ክቡራት ሰማዕቲ ረድዮ ረና ከመይ ቀኒኹም ንሎሙን ካብዝና ዓለም ሙሉ ኣጋጢሙ ደሎ ኣዝዩ ኣሻዓሊ ወይ ቀዛፍ ዝኾነ ሕማም ኮሮና ቫይረስ ወይ ኮቪድ-19 ዝብል መፀውዕ ተዋሂቦ ደሎ ንዕኡ ብዝምልከት ናይ ኤርትራውያን ተበግሶ ኣብ ዋሽንግተን ዲሲን ከባቢያን ናይ ሞያውያን ኤርትራውያን ተበግሶ ኣብ ዋሽንግተን ዲሲን ከባቢያን ዝምልከት ሓበሬታ ከቕርበልኩም በዓል ሞያ ጥዕና አቶ ቢንያም ገብረስላሴ ምሳይ መስመር ቴሌፎን አሎ የቀንየለይ በዓል ሞያ ጥዕና አቶ ቢንያም ገብረስላሴ ተሓጋጋዚ ፊዚሻኒ ኢልካንሞ እስከንታይ ማለት ይመቅድም ብኦህን ጅምር እንታይ ኢኻ ትገብር ብልክዕ የቀንየለይ ሓረጉነ ዝዕድል ዝሃብክኒ ቢንያም ገብረስላሴ ክፍለ ይበሃል ፊዚሻን አሲስታንት ወይ ተሓጋጋዚ ሓኪም ኮይነ ይሰርሕ ኣብ ኣስመራ ተወሊደ ዓብየ ዳሕራይ ኣብ ኣሜሪካውን ሓደ ልዕሊ 20 ዓመት ድኸውን ገይረለኹ ኣብዛ ዓዲ ምስ መጻኹ ናይ ፊዚሻን አሲስታንት ፕሮግራም ተማሂረ ከም ተሓጋጋዚ ሓኪም ኮይነ ሰርሕ ሕጂ ብዚ ዘለኹዎ ናይ ፑልሞናሪ ፊዚሻን አሲስታንት ወይ ከዓ ናይ ስነ ምትንፋስ ማለት እዩ ላይክ ኒሞኒያ asthma ወይ ነዚ COPD ወይ ከዓ ፍሉ ሓሚሞም ዝመፁ ሕሙማት ንዓቶም ንሕክም ኣብ ሜሪላንድ ሃዋርድ ካውንቲ ጀነራል ሆስፒታል ድበሃል ኣብኡ ዝሰርሕ ኣብ ኮሎምቢያ ሜሪላንድ ማለት እዩ የቀንየለይ ፊዚሻን ቢንያም ክፍለ ብልክዕ እቲ ሰቢና ረኺብና ደለና ማለት እዩ ምክንያቱ እዚ ሕማም እዚ ኮሮና ቫይረስ ሕማም ነዚ ስርዓተ ምስትንፋስ ብዝያዳ ነቲ ታሕተዋይ ስርዓተ ምስትንፋስ ሳምቡኡን ከባቢኡን ሳምቡኡን እቲ መገድ ኣየርን ዝያዳ ዘጥቅዕሞ ብዛዕባኡ ጽቡቕ ሓበሬታ ኣለካ ወይ ጽቡቕ ተመክሮ ኣለካ ንሕና ግን ሎሚ ቀንዲ ከነተክረሉ ደሊና ዘለና እዚ ኮሮና ቫይረስ እንታይ ጠንቁ ብኸመይ መሓላለፍ እንታይ ክንገብር ኣለና ዳርጋ ብዙሕ ሰብ ተረዲእዎ ዘሎ መስል ኣብ ምትግባሩ ጥራይ ትሽግር ኣጋጢሙ ዘሎ ሕጂ ግን ቅድሚኡ ክትነግረኒ ዝደልዮ ንስኻ ደለኻዮም ሞያውያን ሓደ ሓይሊ ዕማም ኣቂምኩም ነዚ ማሕበረሰብ ኤርትራውያን ክትሕግዙ ተበጊስኩም ኣለኹም እሞ መጀመርያ ተበግሶኹም ከመይ እዩ ንገረና ቅድም ደጊመ የመስግነኪ ሓረጉ እዚ ናይ ኮሮና ቫይረስ ለበዳ ኣብ ዝዓለም ምስ መፀ ኣብዚ ንሕና ንነብረሉ ከባቢ ዋሽንግተን ዲሲ ሜትሮፖሊታን ኤሪያ ወይ ቨርጂኒያ ሜሪላንድ ዋሽንግተን ዲሲ ብዙሕ ሰብ ተሰናቢዱ ብፍላይ ናይ ኤሪትሪያን ኮሚኒቲ ዝሰርሕዎ ናይ ሆቴላት ናይ ሬስቶራንታት ናይ ትራንስፖርቴሽን ከምኡ ናይ ኡበር ናይ ሊፍት ወይ ዞም ታክሲ ዝሰርሑ ብዙሓት ሰባት ስራሕ ጠጠው ክብሉ ጀሚሮም ሕጂ ብከምኡ ሓደ ሓደ ምስ ንባድ መፅዩ ሕጂ ቶም ናይ ጥዕና በዓል ሞያ ብዝኸበ ከባቢ ዘለና ነዚ ሰብ ሓበሬታ የድልዮ ኣሎ ብዙሕ ምምዝባላት ንርኢ ኣለና እሞ ብኸመይ ክንሕግዝ ንኽእልሲ ተማያይትና ሓደ ሓይሊ ዕማም ዘይንፈጥር ተባሂሉ ብከምኡ ሓደ 18 ንኸውን ናይ ጥዕና በዓል ሞያ ተኣኻኺብና ቴሌኮንፈረንስ ጌርና እንታይ ንገብር ብዝብል ተማያይትና እሞ ኣብ 3 መዳያት ኣብዚ ሕጂ እዋን ክንሕግዘሉ ንኽእል ቦታታት ኣለሞኒ ብከምኡ ደይ ንጅምር ተባሂልና ሓደ ብዛዕባ ናይ ሕክምና ዘለና ኣፍልጦ ብዛዕባ ናይ ኮሮና ቫይረስ ወይ ኮቪድ-19 እንታይ ኣስተምክሮ ነቲ ኮሚኒቲ ንሃና ክንህብ ንኽእል ካልኣይ ከዓኒ ኮሚኒኬሽን ሰብሲ ከመይ ገይሩ ሓበሬታ ይበፅሖ ሳልሳይ ከዓኒ ሶሻል ሰርቪስስ ድልዮ ዝኩሉ ስራሕ ጠጠው ኢሉ ደሎ ወይ ሓሚሙ እውን ኣበይ ኸይ ሓንሳቡን ኢንሹራንስ ደይብሉ ሰብሲ ሕክምና ይረክብኒ ብዛዓዲ ዝብል ከምኡ ጌጋ ዝኾነ ሓበሬታታት ኣለሞኒ ሕጂሲ ሶሻል ሰርቪስ ረኽበሉ ብኸመይ ክንሕግዞ ንኽእል ብዝብል ብኮሚታት ጀሚርና ያለና ስጋብ ሕጂ ዌብሳይት ኣብ ስራሕ ደተሓጋገዙና ሰባት ኣለዉ ጀሚሮም ኣለዉ ዌብሳይት ከምኡውን ሓንሳብ እንድሕር ተደራጂና ሃትላይን ክንገብረሉ ንኽእል መደባት ክህሉ ክእሉ ሰባት ደው ኢሎም ገለሲ ከምዚ ገጢምንሎም እንተ ከገብር እንታይ መሓገዝኩኒ ገለ ኢሎም ዝድውሉሉ ኣጋጣሚታት ክንፈጥር ንኽእሉ ተኽእሎታት ሁሉ ዳዕሙ ንህሉ ዶኾሚታት ንዘራረብ ኣለና ማለት ሕራይ ቢንያም ብጣዕሚ ከቢድ ስራሕ ይሞኒ እስኻትኩም ከ ኣብዚ ሕጂ እዋንሲ ናይ ሞያ ጥዕና ሰራሕተኛታት ኢኹም ኣብቲ ዘለኹም ቦታ እውን ኣብ ከቢድ ስራሕ ኢኹም ዘለኹም እሞ ብኸመይ ኢኹም ከተተግብርዎ ዝትብሎ ዘለኻ ካብ ሓሳብ ወፂኡስ ብኸመይ ግብሪ ክውዕል እስከ ቁርብ ተወሳኺ መብርሃበኒ ሕጂ እቲ ኣብ ግብሪ ዝውዕለሉ ተኽእሎታት ኣብ መስርሕ እንዲ ዘሎ ሓድኸይኺ
حج مستي زلو لبدا بفلايتهم نرسات وي كما يزخونو فيزيشن اسيستانت نرس براكتيشنرات ولا فارماسيست توم دكتورات كلنا بيزينا دلنا بزي وانزي ግን ካብታ ዘላትና ንእሽተይ ግዜ ካብ አሁን እንዳሰረቅናሲ ነዝናህና ኮሚኒቲ ኣብዚ ሕጂ ዕዋን እንድሕር ደይሓገዝናዮም ሲ ካልእ ግዜ نحجزلهم كنتات ونسي أيكهلوني ስለዚህ ዛ ነገር እዚኣ ሕጂ ንጀምራ ሞኒ በጣዕምና ዋላትና ንእሽተ ሓገዛት خلنا بركتول نخيل نقبر بدحري خاني اذا خمس عينت لبداسي اب حجي ونططو دبل ايكونن بخلتشحن 10 نيرو بخلتشحن 10 خلته نيرو نايزي سارس دبحال نيرو مارس دبحال لبدا نيرو نا ايبولا ونبعلو نيرو لذي عالمنا ديدري تحسب لبداتا تقاطم واصلو زلو حج اندحر تبقيسنا صنيحنا ولا حجو كم تزدلو انت يغبرنا نخالي غزي ግን ከም ተመክሮት ቀሲሙ ቀልጢፍና ነቲ ኮሚኒቲ ናህና ንሕግዘሉ ተኽእሎታት ንምፍጣሪ መርዝት ብለ ደለኺ ሓቂ ሓረ ግዜ ሕጂ ብዙሕ ግዜ ከይህሉ ኸል ብፍላይ ሰለስተ ክፋላት ኣለዎ ዝናትኩም ተበግሶ ናይ ትምህርቲ ናይ ሓበሬታ ናይ ሶሻል ሰርቪስ ማለት ማሕበራዊ ሓገዝ ክትብሉ ትኽእሉ ነቲ ሰብ ትብሉ ኣለኹም እሞ እዚኣተን ሕጂ ቆይመን ደን ዋላ ብሕጂ እንቆማ كم أحدثات سي تفلالين زين حيل عمام زين حجي تفلالين قيمن دين يسرح سليدا لون ديو ولا كان حسابي دلو اب حسابي زلو ግን እንታይ ሕጂ ብዛዕባቲ ናይ ሜዲካል ዝምልከት ሕጂ እቶም ኣብ ሕክምና ዘለና ሰባት ሓበሬታ ማሃብ ናይ ሕክምና ውስተምሁረታት ማሃብ ዲገለ እሱ ሓንቲ መደባላ ኣብቲ ናይ ኮሚኒኬሽን ዝበሃል ነገር ከዓኒ እዞም ኣብ አይቲ ዝነጥፉ ይሕዋትና እቲ ዌብሳይት ሰርሑ ኣለዉ ሕጂ ከመይና ኮሚኒኬት ንገብሮ ነቲ ሰብ ሓደ ንባዕሉ እቲ ኮሚኒኬሽን እዚ ሕጂ ምሳኺ ንገብሮ ዘለና እዩ ሰናይ ፍቓድኩም ኮይኑ ኤረና ሕጂ ዝዕድል ሂብኩም ንዘለኹም ኣበርክቶ ኣለዎ ማለት እዩ ሰብ ክሰምዖ እዩ ብዛዕባ ዝሓይሊ ሕማም እውን ክሰምዕ እዩ ሕጂ ሓደ ፕሮፌሽናል ديتا تنبورنا دلو ناي مالس خطبورنا تسفا نقبر بزي حجي هبكم نادلوهم عدل تتغيمهم كاني قالوت ناي حكمنا موياوين دكتورات ديوم كماي فيزيشن اسيستانت نرس براكتيشنرات نرسات فارماسيست ريسبيراتوري ثيرابيست فيزيكال ثيرابيست بعابيوس عودة حكمنا زنود موياوين تنبورنا أبركتهم كجبرو قوميتات حجز مالتي سلازي زناي راديو إيرناون نبعلو ريالخ مستناي كوميونيكيشن زخيد مالتي نحزبنا حبريت أمها تا ناي سالسيت خاني سوشيال سيرفيس تبل كأني بزحات سوشيال وركر كوين ندسرحا يصرحو حواتنا سلوزلو نتي حجي سرحت طويلو ወይ ካኒ حميمو አበይክ خيد ብዙሕ حبريت دي بلو حزبنا هنا ወይ ኮሚኒቲና هنا حبريت أمها كمون حنساب حجي إنشورانس بزح سب إنشورانس زي بلو خوني نز سرحت طويل سلازلو ما إنشورانس دي بلو سب كاب أمريكا حكمة نيو بلا زبل بزح جيجاز هون حبريت الله جن بزعبا زناي كوفيد 19 ناي public health emergency سلازخونه كل سب كيدو حكم تي منجس وي تي state وي تي county نخل سب قرب خوني زسرح دلو سلاز أب كم زيتات حبريت أب كهوب خاني ناي social service devil hand تاون أقولون الله مالتي بفلای ዛ ሶሻል ሰርቪስ ትብላ ዘለኻ ብጣዕሚ ኣገዳሲት እያ እሞ እቲ ሰብ ግን መብዛሕትኡ እቲ ሶሻል ሰርቪስ ዘድልዮ ከምዚ ዓይነት ሓገዝ ዘድልዮ ናበይ ክኸይድ ኣለዎ እንታይ ክገብር ኣለዎ ወራቕቱ ዝውዳሉ ብዙሕ ነገር ኣሎ ምስ ሶሻል ሰርቪስ ዝተኣሳሰረ ሓገዝ ዘድልዮ ሰብ እቲ ሓበሬታ ብቐረባ ዘይረክብ ሰብ እሞ ማለት ኣብ ማሕበራዊ ሚድያ ኣብ ማሕበራዊ መራኸቢታት ዘይርአ ብዕድመ ዝደፍአ ናይ ትምህርቲ ደረጃኡ ዝተወሰነ ኸውን ስለዝኽእል ብኸመይ ኢኹም ክትረኽብዎ ነዚ ከምዚ ዓይነት ክፋል ሕብረተሰብና ሕጂ እዚ እቲ ኣፀጋሚ ክኸውን ዝኽእል ከምዚ ትብልዮ ዘለኺ ናይዞም ሕጂ ቆይማ ዘላ ሓይሊ ዕማም ናቶም ጥራይ ስራሕ ኣይክኸውን እዩ ማለት እዩ ንሕና ሕጂ ሓበሬታ ንህብ እቲ ሓበሬታ ብሬድዮ ሬና ሕጂ ብዙሕ ሰብ ክሰምዖ ተስፋ ንገብር እቲ ሰብ ምስ ሰምዖ ንዓና ኮንታክት ክገብረና ኮንታክት ምስ ገበረና ከምዚ ሰብ ኣሎ እሞ ብኸመይ ሓገዝ ክረክብ ይኽእል እንዳተባህለ بخمي كونتاكت قبرنا بحجتر نجار مالتي تحت لاين دي نحن قبر وي ويب سايت دي نحن قبر شعوت حاجة ذات عبي كيدو يركب حبريتا كنهب مالتي أبزع وانزيا سبات كونتاكت قبرنا خلورو أبزع وانزي نتشر نجار يلن أبز قرب أوانجن كانوا نترو تي تسفاناي كان بزح حساب كحجي كابسر حوتي له يوضع لحدش تحققات عن employment خميجري مل وين انت حاجة ذات ركب كابتوناتو state دي county دي سويتاتو نالو نزيتات كان حجوزنا زخولون ناي حق بعلمات تاتون حاسو نبلا لنا مخنياتو ساتون نتنجرات نعمسي نتي حزبنا كستايكوبو حبريتا خبو الساتومون
كم زعنا زقبرو زلخو أب راديو إرنادي ويكال ناي ميديا أوتلت سماتيوم انترفيو جيرم كم زخمزن عقل كلوت كنهب نخلينا وبالخاء السويتات كان تصفاتات لنا زفلن دلخا أزي خبيد عماميكم بدهو وي كتفتحوه نحن خبيد أجم كتفتحيكم تبقيسكم زلخم ما نزخت جبرو خالق زحجزكم على دي ولا بتي إرتراو كومينيتي تريكم تأمامينكم كساب حجي كم زربولك خزام توصلنا ناي تعنا بعلمو يا خوينا جميرنا لنا حجي مزي تفعلالي ناي نيوز اوتلتس انترفيوات نقبر لنا مقنياتو نتي حبريتا كن زرقحو بدحريو تثبيتات انتاي زلو انا وناب كم زق حجز غلي انا وناب كم زق حجز غلي يلو تساب كتصنبرنا موني تي كستاينا تعودتاتون تفعلالي عودتات كوينو شعو تماقيلنا أبنا هنا عودي نتي سب أبركتهم قبريت دلوا علامنا خمس ربالكيو متعامي سفيح زخانة ويا كبير زخانة بده هاي قتي من نازله هسه نازل بده هذي نيش تايون أبركتهم ده حرجيرنا خابس غم بالس نيش تايون أبركتهم ده حرجيرنا ستاني إيش تأبركتهم تمرت بخمينا خاجميرنا يا غني اللي أتبينيم إرتراوي أب كلته وياب سلسته بوتي خاطرخبو ويابتي نايتم دقفت زبل ويابتو نايتم طعام تزبل ويكاد بزحخ أب جزء أبتي يلي خاني علمو نايزيوم متحبارون بوحدو نايتم already محبركم زلوهم بيت صحفت زلوهم وي كونتاكت بيرسون زلوهم مالت افنيا بي ار حزباو ركبات زلوهم بو ام جمارت زقلل اسخذ لزخون مساتهم زغبركم مركب الله دو كساب حجي ركب زغبرنا يلن ግን زي ناي بايتو ياك ناي كبابي ناي واشنطن دي سي اريا بزعبا زي نغرات سمعهم አለው ساتهم بخمي يتحغاغزو ابز ነገር ጸንሕና ንረዩ ግን እንታይ ክብሎ ዝደሊ እዚ ናይ ኮሮና ቫይረስ ናይ ፓሪ አፊሊዬሽን ምስማኒ خاطقاماي دي ወይ ደጋፋይ ዲ خازብል ኣይኮነን ኩሉና ሓደ ህዝቢና ተቃዋማዩ ደጋፊዩ ሓደ ህዝቢና ኣነ ብዛዕዋን እዚኣ ደጋፋይ ዲ መይቱ ተቃዋማይ ዲ መይቱ ወይ ሓሚሙ ካብቲ ናተይ ኣካል ወይ ካብቲ ናተይ ኮሚኒቲ ጉዳእ ስለ ዘሎ ይሕምመኒ ስለዚ ብዝኾነ ይኹን መንገዲ ተጠቂምና ንሕና ነቲ ናህና ኮሚኒቲ ሓበሬታ كنهب نحنا قرباتنا تي بخمين نخودو كن كم تدول كخ زنصر ነገር ስለዘየለ بحجي اب مسرح ዘሎ ነገር እዩ ግን كم ترغاغي موالا حبريتات اب زخونه ويب سايت دي ولا ناي سي دي ولا كل زوت دلو از حمام زسي علي تايفل خاوينا هاغري خايفل هابتا مايبل دخايبل نخول يزتك لازم نحنا ابزا وان زياس بحنسب تاخاخيبنا اب حده درجه متينا كميلنا كابز حمام زي نكالاخن كنحسبي تي زغبانا بخم خاخن كيد تسفا قبل نامنت ابت خبابيكم تي بعبيت امباسي نا ارترا لومو مس كركب غيركم لو ويتحبريتكم سديتكم لوم دو نعتاتهم كساب حجي كونتاكت زغبرنايو زخونه امباسي دي وي كال اورغانايزيشن يلا كمزي دبلكي عند حر اقداس خوينو مخحجزنا يقول يا نبلم تخوينا ولا بناتي ريت يدبللو حجي بزعبات حيل امام تزارربنا له ديكونه بناتي ريتو ولا بامباسي خوينو ولا بزخونه اورغانايزيشن خوينو زحبريتازي خدول زخيل صفف كوينو خدول زخيل امنت اندحرالو كنغبرو انا قربات نكونالنا زبريتولن زي وريدنا زلو صقم ببينها خوينكا يكونن حابيركاون تفتحو بطعم خبيديمو كا بوليتيكا وصاي زخونه ابتي سبعونت زتمركوسه حاجز كتغبرو زاتخمو كوميتمنت لودو تزاريكم لودو زرستزي ساخنصر دلي كم حجيت ذاتب لي ادلخ بطعمي عبايا رستندا كمرئي علنا اي تزارربنا لنا وناي اتنان تراي كاب يواهن تبغيسو سي نحنا حزبنا سني قالخ نغبر لنا تبايلو ماتيو ديتيلز اتينا تزارربنا له ነገር የለን ግን ذاتب لي ادلخي بطعمي اقداسي دارستيا ፖለቲካ ይፈልي عليت አይፈልي ولا حد ነገር አይፈልን ይዝሕማም ዝኸፊን ነገር ይገጥምና ዘሎ ስለዚ ኣብ ግዜ خطفالنا ዝኽእል ነገራት او زي كنا خنتكور دلنا حجسي زحمام زسي بحبر كوينا خميلنا خنمكتو نخيل او اوت غيزي ينا خنبو زلنا غيزيون يبلنا سلازي تا غيزينا ابعقت كون دلا تا تكورونا ابعقت كون زلو وايز ازي دمص راديو ايرناي كلهم زوم نزسوا سوسيتكم لهم ابزو وصا هاجر بفلاي كاب امريكا تقمطيكم كم زهب كان زلخ حبريتا حكيدو سقاب حج امريكا نغمت اب امريكا خناون
ኣብ ከባቢ ዋሽንግተን ዲሲ ኤሪያ ዘለና ሰባቲና ካብ out of state ተጸምበሩና ሰባት የለውን በሃገር ደረጃውን እዚ ነገር ከመይ ክግበር ይኽእል እንተተዘረበሉ ጽቡቕ ምክንያቱ በሃገር ደረጃ ጽፉፍ ዝኾነ ኢንፎርሜሽን ንኹሉቲ ናይ ኤሪትሪያን ኮሚኒቲ ክንህብ ምኻልና ስጋር ሕጂ ግን እዚኣ ናይ ሜትሮ ኤሪያ ያዘለ ሃራይ እስኹም ዘለኹም ከባቢ እውን ውሕድ ሰብ ዝቕመጦ ይኮነን ዓብ ከባቢ እዩ ግን ኣነ ኣብዚኣ ዘላህትና ሕቶ እዚ ኣብ ኣሜሪካ ዝቕመጥ ማሕበረሰብ ናይ ኤርትራ እንተይውሓድ እንተይብዛሕ ኣብቲ ከባቢኡ ዘሎ ኣገልግሎት ይረክብ እዩ ናይ ኣሜሪካ ኣገልግሎት ይረክብ እዩ ካብኡ ንላዕሊ ሸቐል ሕጂ እቲ ውሽጢ ኤርትራ ዘሎ ህዝብና እዩ ሓገዝ ዝደሊ ኩሉ ዓይነት ሓገዝ ዝደሊ ካብ ናይ ንዋት ሓገዝ ናይ ገንዘብ ሓገዝ ናይ መሳለጢ ሓገዝ ናይ ሞያ ሓገዝ ኩሉ ዓይነት ሓገዝ ጥልያን ተኣክል ሃገር ዘይከኣለቶ ኣብ ኤርትራ ዝጸገም ዝንተወሪዱ እንታይ ዕንወት ክወርድ ወይ እንታይ ዓይነት ምጽናት ከጋጥመና ከም ንኽእል ክንግምቶ ንኽእል ኢና እሞ ተበግሶኹም ናብኡ ዝቐንዐ እንተኾይኑ ዘይኮነ እሱ ደይኮነን ቀዳምነት ህጹጽ እቲ ዝበዝሒ ህዝብና ኸይ ኣብ ዓዲ ዘሎ ደይኮነን ቀዳምነት ንዑ ደይሃብኩሞ ስለምንታይ እዚኣ ትብልያ ደለኺ ኣርእስቲ ናይ ቴሌኮንፈረንስ ንመጀመርያ ዝገበርናሉ ከም ኣርእስቲ ተላዒላ ነይራ ሕጂ እንታይ ናይልና እዚሲ ገጅፍ ኣርእስቲ ኣይተበገስና ከይተበገስካ እሞ ነቲ ናትካ ዘሎ ኮሚኒቲ እቲ ከባቢኻ ዘሎ ንዑካ ዘይጠርነፍካዮ ንዑካ ከተገልግል ዘይከኣልካሲ ርሑቕ ኬድካ ኤርትራ ስኒ ከመይ ጌርካ ክትገብር ትኽእል እቲ ነገር ይርዳእና እዩ ብጣዕሚ እውን ዘሰኪፍ እዩ ኣብ ኤርትራ ብዓብዩ ኣብ ኣፍሪካ እዚ ሕማም እንድሕር ተላቢዑ ብብዝሒ ኣሰካፊ ዝኾነ ሓደጋ ከምፅእ ይኽእል እዩ ግን በታ ከባቢና ንጀምር ኣብታ ከባቢና ብኸመይ ነድምዕ ብኸመይ ንዕወት ንርኢ ምሽ ኣገዳሲ ተኾይኑ ዓቕሚ እንድሕር ሓልዩ እሞ ከዓ ኩሉ ሰብ እንድሕር ተሰሚዑሉ ዳሕራይ ናብኡ ገዝና ንቋም ድብል ኣረኣያ ይመጽ ኣነ ሕጂ ኣብ ግብራውነት ናይቲ ሓሳብ እዩ ሕቶ ድመጸኒ ዘሎ ንኣብነት ኣነ ብዚኣ እንተሓሚመስ ኣብ ክንዲ ንዓኻትኩም ደው ዝድውል ኣብቲ ከባቢኡ ዘሎ ሆስፒታል ክኸይድ እዩ ዝቐለኒ ንብዙሕ ሰብ ከዓ ከምኡ መስለኒ ስለዚ እታ ዝዓበየት ሽግር ኣብ ዝእዋን ዝነቲ ኤርትራዊ ማሕበረሰብ ክትገጥሞ ትኽእል እታ ማሕበራውታ ሶሻል ወርከር ዝገብርዋን ብዓብዩ ግን ናይ ኤርትራ ሕብረተሰብ ትብዓዲ ዘሎ እዩ እዚኣ ከመይ ለያታ ፍልልያ ዘይነፀረትልኩም ደላ እዛ ትብልያ ደለኺ ሓረጉ ካብ ሓቂ ዝረሓቐት ኣይኮነትን ኣብዛ ዓዲ ብዙሕ ሕጂ ሰብ ሓበሬታ ስለ ዘሎ ብፍላይ እቲ ቀጻሊ ቲቪዲ ዝከታተል ዋላ ኣብ ኢንተርኔት ዝከታተል ብዙሕ ሓበሬታ ኣለዎ ግን እዚ ኩሉ ሓበሬታ እንዳሃለዎ ከሎ ኣብ ናህና ኮሚኒቲ ኩሉ ግዜ ሰብ ከይተኸኣሉ ከሎ ናብ ሕክምና ኣይከይድ ሕጂ እንታይ እቲ ሓሳብ መፅዩ እንድሕር እተን ምልክታት ዝበሃላ ዘለዋ ብፍላይ ሕጂ ብዛዕባ ናይ ኮሮና ቫይረስ ትንፋስ ምሕፃር ፍሉ እንድሕር ኮይኑ ብዙሕ ትንፋስ ይሓፅረካኒ ደረቕ ሰዓል ቀጻሊ ደረቕ ሰዓል ረስኒ እሞ ትንፋስ ክሓፅረካ ተጀሚሩ ደውል ናብ ዳክተርካ ዳክተር ደብሎም ሰባት ከኣኒ ናብ ኢመርጀንሲ ሩም ደም ክኸዱ ወይ ከዓ ናይ ሄልዝ ዲፓርትመንት ናይ ትናታቶም ካውን ይደውሎም ከም ዝገብረንሎ እንታይ ተገብሩ ክሓይሽሎም ክስታይ ክገብሩ ማለት እዮም ሓበሬታ ይረኽቡ እዛ ናይ ትብልያ ደለኽ እዛ ናይ ኤርትራ ነገር ግን ከም ሓሳብ መፅያ ግን እቲ ኣብቲ ከባቢኻ ዘሎ ነገራት ደይገበርካ ሽዑ ጥሪልካ ናብ ናይ ኤርትራ ክትሓስብ ከለኻ ስኒ እቲ ነገር ከዓብየና እዩ እሞ እቲ ነገርካ ሕጂ ትጅምር ደሎ እዚ ናይ ኤርትራ እውን ኮ ዳሕራይ ተዛራሪብና እዚ ናይ ኤርትራ ሲ እዚ ነገር እንዳኸፈ መፅእ ኣሎ ንሕና እውን ከም ሄልዝ ኬር ፕሮፌሽናልስ ከም ኣካል ናይቲ ሃገር እንታይ ጌርኩም ሙምክን ባህል ኢና እሞ ድብል ሕቶ ክመፃና እሞ ገለደይ ንገብር ድብል ሓሳብ እውን ክመፅእ ይኽእል ይኸውን ናብ ኔክስት ሚቲንግ ኣብዛ ዝሓለፈት ዝነበረት ቴሌኮንፈረንስ ግን ቅድም በዚ ሞ ንጀምር ሽዑ ናይ ኤርትራ ከኣኒ ከም ሓሳብ መፅእ እዩ ተባሂሉ ደለኺ ነጥቢ ቅብልቲ እያ ኣብ ዝወፃእ ሃገር ማሕበር ሓካይም ንውቓም ተበግሶታት ኣሎ ዝብል ሰሚዐ ነይሮ እሞ ገለ ብዛዕባ ዝፈልጦ ነገር ኣለካ ድዩ ሕጂ ኣብ ከምዚ እዋን እውን ሓገዝ ክህልዎ ስለ ዝኽእል ዝምትእኽኻባት እዚ ናይ ኤሪትሪያ ናይ ኖርዝ ኣሜሪካ ኤሪትሪያን ሜዲካል ፕሮፌሽናልስ ድብል ሓደ ኦርጋናይዜሽን ኣሎ ሰምፒና ይድበሃል ዓመት ከም ሚቲንግ ግበር ነይሩ ኣብ ሃዋርድ ዩኒቨርሲቲ ኣብ ዋሽንግተን ዲሲ ሚቲንግ ግበር ዝኾነ ሰባት ነው ተመሪጾም ዝኾነ ፕሬዘንቴሽን ይህቡ ናይ ኤርትራ ዝምልከት ድዩ ወይ ኣብቲ እዋን እቲ ዘሎ ኣገዳሲ ዝኾነ ናይ ብዛዕባ ናይ ሜዲካል ዲቨሎፕመንት ድዩ ምዕባለታት ብዛዕባ ናይ ሕክምና ኮሚታት ይህቡ ዓመት ትግበር ነይራ ንመጀመርያ ግዜ ዝሓለፈት ዓመት ኣይ ተገብረትን ብሓደ ነገራት እምበር ኣሎ ግን
كم تزدله أي معبلة والابت ميتين كمان سبات كم تزدله بزح سب أي متن أو بزح أنا سكرتات علني مالسي نتي كم زعينة organization نتي ناي هبرت سب قادي تنات كاكون ملكسي بعد خان حردي معري كايو بعد خان حردي تسبي كايو قال سب كتبقى كاي أي تسباني خا بزح تزدلك ناي معبلة مخنياتو تقداس النت نايتي سب كم تزدله أي كوننز الله غزي برتاو قال سخبت زحابي محبر دنبره محبر حكايم إرترايو أم عوات سورة إرترا خاني عاب تراي تساويتو كل نجر بعد دكتور نرايو ونزنبرو مالتي والله خلقت مست محبر ديت إرترا سبارة ركب زنبرو عبي محبر حكايم إرترا جوبايتاتو خسبب ميدا إرترا مزيز جبر زنبره إمو ببوليتيكا مخنيات دي حجي تقصيو قالت فرط حبريت على كاريو مجرش زنبرت ميتينسي بناي إيميل إكسشينج سنيرو مالتيو حجسي مالسي أبتي ميتينسي بزعبا زهلو دولو قناتاتني هاقرناسي كزربو اللو قلالو سقا معاسي تعابيتو زخيط قال ملزبلكم إيتات حسابات مت حجي قاليهم تبقى لها وهم قبر لنا نحنا نحجين هزمنا دي كنا معاس نخوين قال يوم سكباتك كم دي أنا قرن حرمت زي أسي أبتي organization أو أبزمت خخاب مثل لاي كم تعلنا إيو كومتري قبرنا حيش تبل كاني بخلتي وقنكم إيميل تلاوي تساب قال ملا بدحريو قرب ناي من نهار ملكتات رأيو سلزاني لو مع مزياسي بخمسة دي جمرسي تبعد كينامو لو مع مدحن كانسل نقورا نعمتا تزاراري بنخا بخمي نقصلا نوسن تباهيلو سقاب حج همان توسنا نغري لن كتكيديا اب كبابي اكتوبر قط يبر نيرو عمت ناب جولاي نسحبومو نسلسته معاك ورو قال زرباتات نيرو حنت معاك يتقبر نيرا قدام معاك مسدرانا ولا متيناتون كاوت اوف ستيت نمتصني عربي قدام سنبت دين غوغرو سلازس كون كفتخين خا جولاي كبابي نغورموني ولا مسدرانا نمتصقله دبل حساب جن كمعبلاي كاله نايزاني عم بخوم طويله مالتي سو برقص اتي بوليتيكاو مخنياتي تشجر نتموياو محبرات ونخي عبي حلي خورلو خمزي ترديرلو أتو بينيام أنا بزرداني إذا خمسة غلطان كتون حكوميات زربا مسمته نتا خمحن وحد سب دسات فانا ورد عامة أو تقبل ورد أخيرا الساون كتقبل رأي تخالد بوليتيكاوي كنتا خسام ساعته تحنكت كيلا مالتي تاني عامي هاي يغني اللي تحقق حكيم أتو بينيام كفله زي دمت راديو إيراناي السخاء بقربا أبزي كورونا فيروس زود قعو اتمويا خاص بقط اتام الزينة زي كورونا فيروس زود قعو كفال أكلاتنا سنبوئنان اتمقدمة حلالة في أيرنا بسنبوئنان إخامو اسكب زعبازي كفال أكلنا معرخن ديا قداس مخانو كندينا بهيوت كنت أنحنا خيل قرب سكموياوي حبري تحبني إذا كفال أكلاتنا زي انت تتغيوس كمي كنتصور نخيل كمي كندحل نخيل كمي كنتنقاق نخيل نقبرز قباننا تنقاقي بزعبا قرب بزعزا سرعة مستنفاس كابسانبو جميرة كسعبزي سرعة متحلة أير دلو قرب سك حبري تحبنا تسب نقول كورونا فيروس نيمونيا دي دتك قال جنرالي دلت حبري تامو كابتو مكرو خاص قرب زرزر زبل حبري تابزعزي هبني حاجة غاز حكيم بينيام هراي حرقو سامبو ወይ ስርዓተ ምትንፋስ ሓደ ካብቲ አገዳሲ አካላት ናይ ሰውነትና ኩላ ዛ ሰውነትና ብምንታይ ትኸይድ ኦክሲጅን ይዘልይ ዋላ ልቢ ንበዓላ ሕጂ አገዳሲ አካል ያ ናይ ሰውነትና ግን ብኦክሲጅን ትኸይድ ኦክሲጅን ዝልያ ሳምቡ ኦክሲጅን ነታ አካላትና ንልቢ አማሓብ እንድሕር አቋሪፃ ህይወትና እውን ምስኡ ተቋርፅ ማለት እዩ ሕጂ እዚ ኮሮና ቫይረስ ብኸመይ ደትክዖ ደሎ ነዚ ሳምቡ بزخانة ملك مس بكورونا فيروس مستلخفك نبي زمت كورونا فيروس نفس سامبو وينات شامبو قطعت ناي سامبو غيره نفس سامبو مد انتي يقبر شعو ندري فتر السامبو يندر مس ندر انتي يخون الشامبو قطعت ناي نتنفسلو يتصب مالتي بندري نوشت اندي زندر دلو يتصب ابابه انتي تخون تنفس حترك تنفس حترك مش جمره اكسجين ابسونت كاززور እንዳው ሓደ خيد كله بدحريو ናብ ሞት ገጹ የሰበል ከማለት ስለዚ ዞም ከምዝ ዝኾኑ ሰባት እንታይ አይደለም እቲ ቬንቲሌተር ማለት እዩ ወይ በአርቲፊሻል ሜሽን ጌርካ በቲ ናይ ሻምቡቆ መተንፈሲ ብኡ ቱቦቲኻ
ኣየርኩም ዝረኽቡ ትገብር ማለት እዩ ሽዑ ትሰብ እትነድሪ ስጋብ ዝቕንስ ግዜ ትዕድገሉ ለኻ ማለት እዩ እንድሕር ረስኒ ገይሩ ታይላንድ ትወነት ረስኒ ዝጠቅም ካልኣይ ከዓ እቲ ክስታይ ክኸውን ስለ ዝኽእል ማይ ፅምእን ገለመለን ዲሃይድሬሽን ክገብረሉ ስለ ዝኽእል ምስኡ ከዓኒ ፍሉድ እንዳሃብካ ከዓኒ ነቲ ሂወት ክስታይ ትገብሮ ማለት እዩ ከምዚ ኸይድ ትገብሮ ገሊኡ ሓደ መዓልቲ ድሕሪ ሓደ መዓልቲ እቲ ናይ መተንፈሲ ትቦ ክወፅእ ክእል ገሊኡ ክልተ መዓልቲ ገሊኡ ካልሶም ስጋብ ሰሙን ክሕዛ ክእል ኸውን ነታ ቨንቲሌተር ነቲ ሰብ ሕጂ እንታይ ስጋብ ሞት ደብፅሖ ዘሎ ቫይረስ ከም ባህሪኡ ክቐትለክ ካይሉ ናብኻ ይመፅን ቫይረስ እንታይ ዝደሊ ሆስ ኣባኻ መፅኡ ስኒ እንዳማሰነካ ክነብር ንዝተናውሐ ዕላሙ ብኸመይ ደኣሉ ትሞት ዝመፅእ ዘሎ እቲ ሳምቡእ ምስ ነደረ ብድሕሪኡ ናብ ምንታይ ይቕየር ናብ ኒሞንያ እንታይ እዩ መብዛሕትኡ ግዜ ባክቴሪያል ኢንፌክሽን እቲ ሳምቡእካ ኒሞንያ ርክስ ምስ ገበረ እንታይ ይኸውን እቲ ምቅያር ናይ ኦክሲጅን ዝተወሰነ ኸውን ማለት እዩ ኣብ መጨረሻ እውን ዘየለ ኸውን ኦክሲጅን ምቅያር ኣብ ሳምቡእ እንድሕር ደየለ ሰውነትና ይሕሰም ኣሎ ማለት እዩ ኦክሲጅን ናይ ኦክሲጅን ምሕሳብ ምስ መፀ ነብሲ ናብ ኣምላኽ ትኸይድ ማለት እዩ እቲ ባክቴሪያ እንድሕር ኢንፌክሽን ናብ ኒሞንያ ገፁ ኸይዱ አንቲባክቴሪያ ጌርካ ስለምንታይ ይሓውል ኣሎ ሰብ ስለዚ እሱ ሕጂ ነቲ ኮሮና ቫይረስ ፈውሲ የብሉ ነቲ ኒሞንያ ግን አንታይባዮቲክ ትህቦ ማለት እዩ አንታይባዮቲክ ሂብካ እቲ ሰብ እቲ ሂወቱ ክተገብር ማለት እዩ ከተድሕኖ ትኽእል ማለት እዩ ሕጂ እቲ መብዛሕትኡ ሰብ እንታይ ይገብረሉ ዝብል ብኮሮና ቫይረስ ተለኸፈ ካት ስካን ትገብረሉ ስካን ናይቲ ኣፍልቢ ሕጂ ኣብቲ ሲቲ ስካን ናይ ኣፍልቢ ከሪኤካይ ናብ ኒሞንያ እንድሕር ተቐይሩ ሻዕን አንታይባዮቲክ ጅምረሉ ብኸምኡ ኸዓኒ ብዙሕ ሰባት ሪካቨር ገብርለው ኣነ ሕጂ ብዛኣነ ዝሰርሓለሁ ሆስፒታል ሓደ ወዲ 31 ዓመት ሓደ ወዲ 41 ዓመት ዝሓለፈ ዓርቢ ምትንፋስ ኢኖም ባቃ ኣብ ቨንቲሌተር ተገይሩሎም ማለት እዩ ዳሕራይ ግን ክልቲኦም ሪካቨር ገይሮም እቲ ቨንቲሌተር ወጢስ ወዲ 31 ዓመት ኦልሬዲ ገዙ ኸይዱ ወዲ 41 ዓመት ካኒ ጽቡቕ ይስጉም ኣሎ ማለት እዩ ንናኣሽቱ ሰባት ንናኣሽቱ ዋላን ህፃናት ከይተረፈኑ ኩሉ ይዘጥቃ ወላ ሓደ ዝንሕፎ የለን ስለዚ ንሕና ናኣሽቱ ኢና ሕዱር ሕማም የብልናን ኣዝማ የብልናን ቅድሚ ሕጂ ኒሞንያ ሓሚምና ንፈልጥና እሞ ዋላ ተሓመምና ወንዳሕን ክንከውዲና ገለ ተባሂልካ ሸለል ትብለሉ ኩነታት ኣይኮነን ኩልና ይክንጥንቀቕ ዝግባአና መሓልፎ ኸራ ኣብ ኣሜሪካ ተራእዩ ካብ ዘሎ ስጋብ ሕጂ ካብ 18 ስጋብ 49 ዓመቶም ሰባት ዝሓሙ ዘለዉ 54 ሚእታው ኮይኖም ኣለዉ ናይ ምድሓን ዕድሎም ዝዓበየ ግን ዝሓሙለው እሞኻ ቨንቲሌተር እውን የድልዮም ኣሎ እቶም ዓበይቲ ኣብ ዝሓሙሉ ግዜ ናይ ምማጥ ዕድሎም ዝዓበየ ናይ ምሕማም ግን ኩሉ ሰብ ክሓምም ሕጂ ድበዝሐ ሰብሲ ኣብ ገዛ ፅናሕ ስጋዕቲ ምልክታት ዝብርታዓካ ይበሃል ኣሎ እሞ እዚ ናይ ሳምቡእ ሕማም እዚ ናይ ሕፅረት ኦክሲጅን ከዓ ምስትንፋስ እዚ ናይ ኦክሲጅን ሕፅረት ከዓ ዕድል ዝህብ ኣይኮነን ሰው ስለዚ እዚ ብኸመይ ኢኻ ክትዕቁኖ ዘለካ ስርዓት ምትንፋስካ ኣብ ሓደገኛ ዲደሎ ወላ ኣብ ደሓን ይደሎ ጂ ከመይ እዩ ሓረጉ እቲ ኮሮና ቫይረስ እንድሕር ተለኺፍካ ብዙሕ ሰብ እቲ ምልክታት ከይርኢ ይኽእል እዩ ከይርኣየውን ክሓዊ ይኽእል እዩ እቲ ምልክት ዘርኢ ሰብ ግን እንታይ ይጅምሮ መጀመርያ ረስኒ ገብረሉ ሰዓል እቲ ሰዓል መብዛሕትኡ ደረቕ እዩ ዓኽታ ይብሉ ዳሕራይ ትንፋስ ክሓጥረካ ጅምር ወይ ከዓ እዚ ኣፍ ልብኻ ስፍት ትብል ከመይ እዩ ባቃ ሰብ ከምዚ ኣፍ ልብኻ ዝፀቕጠካ ድሎ ወይ ከምዚ ሓርማዝ ኣብዚ ኣፍ ልብኻ ኮፍ ድበለ ነገር ከምኡ ስማዓካ ከዚታት ክስማዓካ ከሎ ቴሌፎን ክድውል ኣለካ ማለት እዩ ትኽእልካ ኢመርጀንሲ ሩም ምኻድ እውን ኣይኮነን ቴሌፎን ምድዋል ንዶክተር ተለካ ዶክተር ዘይብሎም ሰባት ከዓኒ ናብ ናይቲ ካውንቲ ሄልዝ ዲፓርትመንት ይድውሉ ብድሕሪኡ እሳቶም ኣብ ገዛኻ መፂና ቴስት ክንገብረካ ኢና ክብሉካ ክእሉ ከም ትትቦም ደለኻ ምልክት እንድሕር እቲ ተራእይዎም እቲ ኩነታትካ እዚኣሲ ትኸብድ ኣላ ምክንያቱ ትንፋስ ክሓጥረካ እንድሕር ጀሚሩ ነገር ሰጊሙሎ ናብ ኢመርጀንሲ ሩም ክብሉካ ይኽእሉ እዮም ሕጂ ትንፋስ እንድሕር ክሓጥረካ ጀሚሩ እሞ ቅድሚ ሕጂ ከምኡ ጌርካ ዘይፈልጥ ናብ ኢመርጀንሲ ሩም ኪት ተባሂልካ ሻዕ ምኻድያ ብቅስ ኢልካ ባዕልኻ ምኻድ ናብ ኢመርጀንሲ ሩም ግን ሓንሳብ እቲ ጉድኣቱ ክበዝሕ ይኽእል እዩ ምክንያቱ ብዙሕ ሰብ እውን ክትልከም ትኽእል ኢኻ እስኻ እውን ካልእ ሕማም ተኾይኑ እውን ክትልከም ትኽእል ኢኻ ብሓፈሽኡ ሕጂ እቲ ንቡር ኩነታት ናይ ህይወት ናይ ኩሉ ዓለም ዘሎ ህዝቢ ተጸሊ ዘሎ እሞኒ እቲ ህይወት ናይቶም ካልኦት ብካልእ ሕማማት ዝጥቁዑ ዘለዉ ዜጋታት እውን ብዜካ ዝኾኑ ኮሮና ቫይረስ እውን ኩሉ ተወንዚፉ ስለ ዘሎ ብሓፈሽኡ ጥዕና ናይ ሰብ ብፍላይ ከዓ እስኻ ተገልግለሉ ዘለኻ ሆስፒታል ከባቢ ከመይ ደሎ ሕጂ እዚ ኣነ ዝሰርሓሉ ሆስፒታል
ኣብዚ እዋን እዚ በቃ ዓራቱ ናይ ዘይርከበሉ ግዜ ሰባት ትንፋስ ሓፂርዎም ድዩ ኣዝማ ደለዎም ኣዝማኦም ኤግዛሰርቤሽን ወይዚ ነድሪ ገይሮም ዝመፅሉ ወይዚ ኣፍተር ሬስፓይሬተሪ ኢንፌክሽን ከምዚ ብሮንካይተስ ገለመለ ንብሎ ነገራት ኮሚታት ገይሮም ሆስፒታል ሙሉእ ኣብዚ እዋን እዚ ግን እቲ ሰብ ስለዝፈርሐ እቲ ሆስፒታል ዳርጋ 50 ሚእታዊ ትገለመለ በቃ መዓት ዓራት ዘሎ ፈሪሁ ናብ ሆስፒታል ምምፃእ ፈሪሁ ምክንያቱ ሆስፒታል መፂኡ ከይልከም ስለዝፈርሐ ዳርጋ ኣብ ጎዚዩ ኮፍ ዝብል ዘሎ ካልኣይ ዝኣነ ዝነብረሉ ኤሪያ ሃዋርድ ካውንቲ ዝበሃል ወይ ኮሎምቢያ ኢሊከ ሲቲ ኤሪያ ብዙሕ ናይ ትምህርቲ ደረጃ ልዕል ዝበለ ሰብ ኮሚታት ዝነብረሉ ኤሪያ እዩ ስለዚ ብጣዕሚ ብዛዕባ ጥዕኑ ድግደሱ ሰባት ገለ እንዲኦም ብጣዕሚ ክስታዮም ኮይኖም ዘለው ፈሪሆም ናብ ሆስፒታል ገጾም ኣይ ሞቱን ዘለው እዚ ከዓኒ ኣብ ካልእ ክፍላት ሃገር ናይ ኣሜሪካውን ከምዚኢታት ክኸውን ብጣዕሚ ትደልዮ ነገር እዩ ምክንያቱ ኣብ ገዛኻ ኮንካ እንድሕር ባዕልኻ ክሳክትወት ሕክመሉ ተኽእሎታት እንድሕር ሃሊስ ሆስፒታል ደይምምፃእ ዝምረፅ ሕራይ የቐኒለይ ተሓጋጋዚ ሓኪም ቢንያም ክፍለ ኣብቲ ዝውሃብ ዘሎ ሓበሬታ ኤርቦርን ኣይኮነን ብምጅንኻፍ ወይ ስጣፍ ወይ ገለ ሒስካዮ ገለ እዩ ዝብል ዘሎ እሞ ብዛዕዚ ኣብቲ ደይ ድወፅእ ሓበሬታ ኣሎ ድዩ WHO ድዩ ዋላ ካልእ ኤርቦርን ምዃኑ ብትንፋስ ከም ዝመሓላለፍ ምክንያቱስ ንዑ ዝጋራጮ ከኣሽ 2 ሜትሮ ረሓቑ በሃል ሕጂ ክነግሩና ድዮም ዘይደለዩ ወይ ናይ ብሓቂ እዩ ኤርቦርን ኣይኮነን ብትንፋስ ኣይ ብኤር ኣይመሓላለፍኒ ዝብል እምነት እዮም ፀኒዖም ዘለዉ እቶም ክኢላታት ጥዕና ሓረጉ ስጋብ ሕጂ ደሎ ሓበሬታ ማለት እዩ ካብ World Health Organization ከምኡውን Center for Disease Control ኣብ ኣሜሪካ እዚ ቫይረስ ኤርቦርን ኣይኮነን ይዝብል ኤርቦርን ስለዚ ኣይኮነ እንድሕር ዘይሓሚምካ ማስክ ምግባር ኣይልየካን ይዝብል እቲ ዝሓመመ ሰብ ግን ብዙሓት ሰባት ምን ተኸይልክም ምስ ሓመመ ዝፈለጠ ግን ማስክ እንድሕር ገይሩ ግን ረብሓ ኣለዎ ምክንያቱ ክስዕል ከሎ እንትሾክ ክብል ከሎ ነቲ ካልእ ሰብ ኣይመሓላልፈሉን ክሳብ ሕጂ ዘሎ ሓበሬታ እቲ ቫይረስ እቲ ዝሓመመ ሰብ እንትሾው ምስ በለ ወይ ምስ ሰዓለ ናብቲ ኤር ነቲ ክስታክ ገብረ ማለት ናብቲ ኤር ክዝርግሖ እንዲ ኣብ ኤር ብዙሕ ኣይፀንሕኒ እቲ ቫይረስ ቀልጢፉ ንመሬት እዩ ዝወድቕ ወይ ቀልጢፉ ናብ ሳርፌስስ ዝኸይድ ወይ ሕጂ ናብ መንደቕ ዲ ክኸይድ ናብ ማዕጾ ዲ ክኸይድ እንትሾው ኣብ ኢዱ እንድሕር ኢሉ እቲ ሰብ እዚ ናይ ማዕጾ መኽፈቲ ኣውኢታት እንድሕር ሒዙ ገለመለ ሽዑ ኣውኢታት ግን ንሰዓታት ስጋብ መዓልታት ክፀንሕ ይኽእል ኣብ ኤር ግን ብዙሕ ኣይፀንሕኒ ስለዚ እዛ ናይ 2 ሜትሮ ወይ ናይ 6 ፊት ተፈላለዩ ሶሻል ዲስታንሲንግ ዝበሃል ዘሎ ነገር እቲ ሰብ እንትሾው ተይሉ እንድሕር ሲዕ ወይ እንድሕር ሲዒሉ ክሳብ 2 ሜትሮስ ናባኻ ገጹ ኣይመጽእ እቲ ለበዳ ቅልጣፊኡ ክርአ ከሎ ኣብ ሰባት ኣብ ዓለም ሙሉእ ኣውሪድዎ ደሎ ዕንወት ክትሪኦ ከለኻ ግን ዝትብሎ ዘለኻ ጥራይት መተሓላለፊ መንገዲ እቲ መተሓላለፊ ሕጂ እንታይ እዩ ድሮፕለት እዩ ዝበሃል ዘሎ እንታይ ደኣ ድሮፕለት ኮይኑ ግን እዚ ኮሮና ቫይረስ very highly contagious ካብ ሰዓል 3 ዕፅ ናይ ምምሕልላፍ ክእለት ኣለዎ ስለዚ ከምኡ ስለዝኾነ ዝኾነ ስኻ ከይፈለጥካ ሳርፌስስ እንድሕር ዲኻ ሒዝካ ወይቲ እንትሾው ምስ በለ ሰብ ገለመለ ከም ገለ ኣብ ክዳንካ ድዩ ነጢቡ ወይ ኣብ ገለ ተንኪፉ ሽዑ ንዑ ተንኪፍካ ዓይንኻ ዲኻ ክትሕዝ ኣፍንጫኻ ዲኻ ክትሕዝ ኣፍካ ዲኻ ክትሕዝ ንእሽተይ እሳ ምስ ሓዝካ ኮንታጂየስ ስለዝኾነ ቀልጢፉ ናብ ሳምቡካ ናይ ምኻድ ክእለቱ ዓብይ ማለት ኣብ ሳምቡካ ምስ ከደ ንገሊእ ሰብ ኣብ 2 መዓልቲ ይሓም ገሊእ ሰብ ካስጋብ 14 መዓልቲ ይሓም ስለዚ ይራባሕ ማለት ኣብ ሰውነትካ ምስ ኣተወ ቀልጢፉ ኣብ 2 መዓልቲ ተራቢሑ ክሕመካ ክእል ንገሊእ ካስጋብ 14 መዓልቲ ወስደሉ ተራቢሑ ኣመበል 14 መዓልቲ ከመቆት ይቆትሎም ይድብልከ እስከም ሰዓ ተወሰኸ መብሪ ሕጂ ዝሙቐት ይቆትሎም ዝበሃል ዝተጸንዐ ነገር የለን ሕጂ ኣብ ኣፍሪካ እንድሕር ሪኢኻ ኣፍሪካ ምዚ ዘለና ናይ ጥዕናዊ ፋሲሊቲ ብዙሕ ዘይምህላው ናይ ጽፈት ድዩ ናይ ሳምና ድዩ ናይ ማይ ሕፅረታት ከምቲ ዝድለ ኣፍሪካ ኣይተላብዐን ዘሎ ስለዚ ሜይቢ ኣፍሪካ ሙቐት ስለዝኾነ ዲኾም ኮይኑ ደሎ ዝፍለጥ ነገር የለን ግን ህንዲ ሕጂ ሙቐት እዩ ኣብ ህንዲ ብዙሕ ተላቢዑ ኣሎ ኣውስትራልያ ሙቐት እንዳሃለው ከሎ ብዙሕ ተላቢዑ ኣሎ ከምኡውን ኣብ ሳውዝ ኣሜሪካ ይላባዕ ኣሎ ስለዚ ምስ ሙቐት ብዙሕ ምትሓዝ ከም ደይብሉ እዩ ዘርኤና ናይ ኣፍሪካ ኻ ሕጂ እንዳበዝሐ ኻ ኸይዳ ክንደይ ዲግሪ ይኽፃወር ዝኽእል ዚ ቫይረስ እዚ ቫይረስ ኣብ ዝኾነ ኢንቫይሮንመንት ክነብር ይኽእል ስጋብ ሕጂ ተበፅሑ ደሎ መስናት ኣብ ዝኾነ ኢንቫይሮንመንት ወይ ኣብ ዝኾነ ክስታት ኣብ ዝኾነ ቴምፕሬቸር ክነብር ከም ዝኽእል ኣብዚ ዲግሪ ሴንቲግሬድ እዚ ወይ ፈራንሃይት ክመውት ይድብሃል የለን ስጋብ ሕጂ ኣነ ሰማዕክዎ ወይ ዝፈልጦ ሓበሬታ ብዛዕባ ታ ኤግዛክት
ቴምፐሬቸር ኣብ ከምዚ ዝኽመውት ዝብል ኣነ ዝፈልጦ ነገር የብለይን ጌጋ ዝኾነ ሓበሬታ ክህብ ኣይደልን። ካልእ እዛ 6 ሰብ ቅድም 50 ሰብ 100 ናብነት ናይ ኣሜሪካ 50 ሰብ 100 ሰብ 10 ሰብ 6 ሰብ እናበለ ሕጂብ ገገዛኹም ተባሂሉ እሞ ምልባዕ እንድሕር ኮይኑሲ ሓደ ሰብ ኮይኑ 10 ሰብ ኮይኑ 50 ሰብ ኮይኑ ኣብኡ ዘሎ ትፍልሊ እስከ ቁሩብ ሞያዊ ምኽሪ ሕጂ እንታይ እዚ ዘርኤካ ሓረጉ መጀመርያ ዋላ ሕጂ ኣብዚ ከባቢ ሜሪላንድ ኤሪያ መጀመርያ 250 ነይሩ ድሕራ ናብ 200 ኢሎም ድሕራ ናብ 50 መልሶም ናብ 10 ሕጂ ኻ ገገዛኹም ተባሂሉ ሕጂ እንታይ እዩ ዝተጸንዐ ዝኾነ ሓበሬታ ከምዚ የለ ዘርኤካ እዚ እንታይ ደኣ በቃ መዓልታዊ ዝቀያየር ፖሊሲታት መጣሎ ስለዚ እንታይ እዩ እቲ ዝሓሸ ውሕድ ሰብ ደይምርካብ ብዓብ ዝበለጸ ሰብ ደይምርካብ ድሕሪዩ ኣብ ፋሚሊኻ ኮፊልካ ካብ ፋሚሊኻ ምንቸም ክትፍለይ ኣይትኽእልን ኣብታ ገዛኻ እንታይ ትመጻካ ክትከላኸል ኣይትኽእልን ኢኻ ግን ሰብ ደይምርካብ እቲ ዝምረጽ ማለት እዩ ክትወጽእ ኣለካ ግን ግሮሰሪ ዝብላዕ ምግቢ ከተምጽእ ድስተዲ ከተምጽእ ከምኡ ከተምጽእ ክትከይድ ከለኻ ብተኻለ መጠን ከኣኒ ካብቶም ዘለዉ ሰባት ብዝከኣለካ ማለት እዩ እንዳረሓካ ሶሻል ዲስታንሲንግ ዝበሃል ነገራት ኣብ ተግባር ምውዓል ግን ዝተጸንዐ ነገር ከምዚ የለ እዩ ዘርኤካ ምክንያቱ መዓልታዊ ዝቀያየር ፖሊሲ ስለዚ መዓልታዊ ዝቀያየር ሓበሬታ ስለ ዘሎ መዓልታዊ ኣፕ ቱ ዴት ክንከታተል ኣለና ናይ ትማሊ ሓበሬታ ጥራይ ቁኑዕ ክንብል የብልናን በዚ ትብለኒ ዘለኻ ብርግጽ የቐኒየለይ ተሓጋጋዚ ሓኪም ቢንያም ክፍለ ኣብ መወዳእታ ክትብሎ ደሊ እንታይ ኣሎ ካልእ ዳርጋተን ክለዓላ ዝኽእላ ብወገነይ ይሰኒን ነይረን እሞ ንዓኻ ዕድል ክበካ እየ ሓረጉ ብጣዕሚ እየ ዘመስግነክ ከምኡውን ሬድዮ ኤረና ኣብዚ ናህና ኮሚን ትገብርዎ ኣበርክቶ ሓበሬታ ብጣዕሚ ሓያል እዩ ሓበሬታ ከኣኒ ንሰብሲ ብዙሕ ኣበርክቶ ስለ ዘለዎ ብዛዕባ እዚ ናይ ኮሮና ቫይረስ ንዓይ ኣሰኪኒ ዘሎ እዘን ክፍላት ሃገርና ኣሜሪካ ጥርኑፍ ዝኾነ ኣካይዳ ይኸዳ የለዋን ገሊአን ስቴትስ በዓል ካሊፎርኒያ ኒውዮርክ ሉዚያና ተበግሶ ወሲደን ዋላ ኦሃዮ እውን ተበግሶ ወሲደን ነቲ ሰብ ንኹሉ ኣብ ገዛኻ ጽናሕ ኢሎን ኣለዋ ካልኦት ብዙሓት ክፍላት ሃገር ግን ኣብ ከምኡ ደረጃ ኣይበፅሓን ዘለዋን ክንምክቶ እንድሕር ኮይና እዚ ኮሮና ቫይረስ ሃገር ሙሉእ ብፌደራል ደረጃ ንኹሉ ሰብ ኣብ ገዛኻ ጽናሕ እንተዝበሃል እዚ ነገር እዚ ኣብ 2 ሰሙን ዲና ኣብ 3 ሰሙን ዲና ኣብ ወርሒ ዲና መኪትናሲ ኣብቲ ንቡር ህይወትና ንኸደሉ ግዜ ክመጽእ ዝሓፀረ ምገበሮ ኢለ ይሓስብ ብዛዕባ እዚ ናይ ኤሪትሪያን ኮሚኒቲ ከኣኒ ነዚ ነገር እዚ ብዕቱብ ክንሪኦ ከም ዘለና ኣብዚ ዝመጽለሎ ኣዋርሕ ሰሙናት ሓዘን ካብ ምብጻሕ ቤተክርስትያን ካብ ምኻድ ብቤተሰብ ደረጃ ተኣኻኺብካ ትገብሮ ዝኾነ ጽምብላት ካብኡታት ተቆጢፍና ምስ ቤተሰብና ምስ ፋሚሊና ጥራይ እንዳጸናሕና ነዚ ነገራት እዚ ካብኡ ክንቁጠብ ዝመክር ብዕቱብ ክንሪኦ ኣለና እሞ ከኣኒ ኣብ መጨረሽትኡ ካብ ናህና ኮሚኒቲ በዚ ነገር በዚ ሕማም እዚ ሓደ ሰብ እውን ክጉዳእ ስለ ዘይንደሊ ብኸምኡ ክውዳእና በዓል ሙሉእ ብርግጽ ሓራይበል የቐኒየለይ ተሓጋጋዚ ሓኪም ኣቶ ቢንያም ክፍለ ወዲኤ ኣነ ሓረጉ ነዚ ዝሃብክኒ ዕድል ብጣዕሚ የመስግን ደጊማ ከኣኒ ኣብ ሙሉእ ዓለም ዝርከብ ናይ ኤሪትሪያን ኮሚኒቲ ካብዚ ነገር እዚ ብዕቱብ ክንጥንቀቕ ከም ዘለና እሞ ከኣኒ ንዓና ንፋሚልናን ከይንልክም ንኮሚኒቲና ከይንልክም ኩሉና በብናህና ግደ ክንፃወት ከም ዘለና እየ ዝሕብር ኣብ መጨረሽቱ ከኣኒ ብውሕድ ጉድኣት ነዚ ነገር እዚ ክንሓልፎ እምንየተ ይገል ተሓጋጋዚ ሓኪም ቢንያም ክፍለ የቐኒየለይ ክብረት ይሃበለይ ዝሃብካኒ ሞያዊ ምኽሪ ብሽም ሰማዕቲ ሬድዮ ኤረና ብልቤ መስግን ኣብ ዝሓሸ ጽቡቕ ዜና ፍታሕ ተረኺቡ ወይ ኣብ ገምጋም ክንራኸብ ተስፋ ገብር ክቡራት ሰማዕቲ ሬድዮ ኤረና ተሓጋጋዚ ሓኪም ኣቶ ቢንያም ገብረስላሴ ክፍለ ካብ ሕቡራት መንግስታት ኣሜሪካ ከባቢ ሜሪላንድ ዝገበርኮ ነዚ ኣጋጢሙ ዘሎ ሓደጋ ኮሮና ቫይረስ ዝምልከት ሓበሬታ ኣብ ዝወዲእ ኣለኹ ብኻልእ መደብ ክንራኸብ ኢና ክሳብ ሽዑ ሰላም